ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሎሚ 9 ሚያዝያ 2023 ኣብ ዝተዳለወ ዜናታት፣ ኣብ ኤርትራ ኣጋጢሙ ዘሎ ሓደጋ ባርዕ፣ ኣብ እስራኤል ብዝተፈጸመ መጥቃዕቲ ሓደ በጻሒ ተቐቲሉ ሸውዓተ ድማ ምቑሳሎም፣ ካብ ቤት ማእሰርቲ ተለቒቖም ዘለዉ ኣባላት ሰራዊት ፈደራል ነበር ተጋሩ፣ ከምኡ ድማ ካልኦት ክሳብ ሕጂ ኣብ ቤት ማእሰርቲ ዘለዉ ክፍርምዎ ዝሕተቱ ዘለዉ ሰነድ ዝምልከት ዝወጸ ሓበሬታ፣ ቀዳማይ ሚኒስትር ኣብይ ኣሕመድ ብዛዕባ ምፍራስ ፍሉይ ሓይልታት ክልላት ዝምልከት ዘውፅኦ መግለጽን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኣብ ጥቓ ገማግም ባሕሪ ተል ኣቪቭ ኮነ ተባሂሉ ዝተፈጸመ ከም ዝኾነ ብዝተጠርጠረ ናይ መኪና መጥቃዕቲ ሓደ ኢጣልያዊ በጻሒ ክመውት እንከሎ ሸውዓተ ድማ ከም ዝቖሰሉ እስራኤላውያን ሓካይም ገሊጾም። እስራኤል እቲ ዝተቐትለ ውልቀ ሰብ ወዲ 36 ዓመት ኢጣልያዊ ዜጋ ኣሌክሳንድሮ ፓሪኒ ምዃኑ ከም ዘፍለጦ ሚኒስትሪ ጉዳያት ወጻኢ ዓዲ ጥልያን ሓቢሩ። ሓደ ሓኪም እቶም ዝቖሰሉ ሰለስተ ዜጋታት ብሪጣንያን ካልእ ሓደ ኢጣልያዊን ከም ዝርከብዎም ንቴሌቭዥን እስራኤል ኣብ ዝሃቦ ሓበሬታ ገሊጹ። ካብቲ ቦታ ዝተረኽበ ተንቀሳቓሲ ስእሊ ኣብ ጥቓ ሓደ መዘናግዒ ቦታ ዝተገልበጠት መኪናን ሓደ እስራኤላዊ ፖሊስ ተኹሲ ክኸፍትን እዩ ዘርኢ። ፖሊስ እቲ ከባቢ እቲ መጥቃዕቲ ፈጺሙ ተባሂሉ ዝተጠርጠረ ሰብ ብመኮንናት ብጥይት ከም ዝተቐትለ ሓቢሩ። እቲ ጥርጡር ዩሱፍ ኣቡ ጃባር ዝተባህለ ነባሪ ናይ ሓንቲ እስራኤላውያን ዓረብ ዝቕመጥዋ ካፍር ቃሲም እትበሃል ዓዲ ከም ዝኾነ እውን ተጠቒሱ ኣሎ። እዚ መጥቃዕቲ ኣብ ምዕራባዊ ገማግም ባሕሪ ብዓርቢ ብዝተፈጸመ ተኹሲ ክልተ ብሪጣንያውያንን እስራኤላውያንን ኣሓት ድሕሪ ምሟተን ኣዲአን ድማ ድሕሪ ምቑሳላን ዝተፈጸመ እዩ። ፖሊስ ተል ኣቪቭ ከም ዝበሎ ሓደ ወዲ 45 ዓመት ሰብኣይ ኣብ ገማግም ባሕሪ እታ ከተማ ኣብ ዝርከብ መንገዲ መኪንኡ እናዘወረ ቅድሚ ምግልባጣ ንሓያሎ ብእግሮም ዝኸዱ ዝነበሩ ከም ዝሃረመ እዩ ሓቢሩ። ኣብ ጥቕኡ ኣብ ዝርከብ መዐደሊ ነዳዲ ዝሰርሕ ዝነበረ ፖሊስ ነቲ ዕግርግር ሰሚዑ ናብቲ ቦታ ድሕሪ ምጉያዩ መራሒታ መኪና ሽጉጥ ዝመስል ነገር ከልዕል ድሕሪ ምርኣዩ ተኩሱ ከም ዝቖተለ ይንገር። ኣገልግሎት ኣምቡላንስ እስራኤል ብጀካ እቲ ገበነኛ ዝተባህለ በቲ መጥቃዕቲ ብድምር ሸሞንተ ሰባት ከም ዝተጎድኡ ኩሎም ድማ በጻሕቲ ከም ዝኾኑ ገሊጹ ኣሎ። ካብቶም ዝቖሰሉ እቶም ሰለስተ ማእከላይ፣ እቶም ኣርባዕተ ድማ ቀሊል መጉዳእቲ ከም ዝበጽሖም ክግለጽ እንከሎ፣ እቲ ሓደ ካብ ዓዲ ጥልያን ዝመጸ ወዲ 36 ዓመት በጻሒ ግና ህይወቱ ከም ዝሰኣነ ተገሊጹ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ፍሉይ ሓይሊ ክልላት ናብ ምክልኻልን ካልኦት ትካላት ጸጥታን ንምእታው ኣብ ዝገብርዎ ዘለዉ ጻዕሪ ኣሉታዊ ተራ ዝጻወቱ ኣካላት መንግስቶም ሕጋዊ ስጉምቲ ክወስደሉ ምዃኑ ገሊጹ። ቀዳማይ ሚኒስትር ኣብይ ኣሕመድ መንግስቶም ኣባላት ፍሉይ ሓይሊ እተን ክልላት ናብ ሃገራዊ ሰራዊት፣ ፈደራል ፖሊስ ወይ ስሩዕ ክልላዊ ፖሊስ ንምስግጋር ምድላዋት ክገብር ከም ዝጸንሐ ገሊጹ ኣሎ። ንሱ ኣብ መግለጺኡ ኣብ ልዕሊ እቶም ኮነ ኢሎም ተራ ናይ ምትላል ዝጻወቱ ዘለዉ ሰባት ግቡእ ስጉምቲ ኣኽበርቲ ሕጊ ክውሰድ እዩ። ነዚ እኹል ምድላዋት ተገይሩሉ ኣሎ ክብል እቲ ቀዳማይ ሚኒስትር ናይ መጠንቀቕታ መልእኽቲ ከመሓላልፍ እዩ ተሰሚዑ። ቀዳማይ ሚኒስትር ኣብይ ኣሕመድ ነዚ መጠንቀቕታ ዘመሓላልፈሉ ዘሎ ኣብዚ እዋን ኣብ ክልል ኣምሓራ መንጎ ሰራዊት ፈደራልን ፍሉያት ሓይልታት እቲ ክልልን ናብ ተኹሲ ዘምርሐ ወጥሪ ተፈጢሩሉ ኣብ ዘሎ እዋን እዩ። ኣብ ዝሓለፉ ሒደት መዓልታት ፍሉይ ሓይሊ ኣምሓራ ዕጥቁ ኣይፈትሕን ብዝብል ጭርሖ ኣብ ዝተፈላለያ ከተማታት ክልል ኣምሓራ ተቃውሞታት ክካየድ ተራእዩ። ቀዳማይ ሚኒስትር ኣብይ ኣሕመድ ኣብ መግለጺኡ ክልላዊ ፍሉይ ሓይሊ ንሃገርና ቀዋሚ ረብሓ ኣየምጽእን እዩ ክብል እንከሎ፣ ከም ምልሻን ፍሉይ ሓይልታትን ዝኣመሰሉ ሓይልታት ብማእከላይ ትካላት ጸጥታ ክምከቱ ዘይክእሉ ህጹጽ ጸጥታዊ ስግኣታት ኣብ ዘጋጥመሉ እዋን ክውደቡ ይኽእሉ እዮም ድሕሪ ምባል፣ ብታህዋኽ ዝተመስረቱ ሓይልታት ግዝያዊ ፍታሕ እምበር ቀዋሚ ፍታሕ ኣይህቡን እዮም ክብል ገሊጹ። ዘመናዊ ሰራዊት ብብዝሒ ዘይኮነስ ብብሉጽነቱ እዩ ዝዕቀን ክብል እቲ ቀዳማይ ሚኒስትር ክዛረብ እንከሎ፣ ኣብ ሓደ ማእከል ዝተወደቡ 30 ሰራዊት ካብ ኣብ 10 ቦታታት ፋሕ ኢሎም ዘለዉ 100 ሰራዊት ዝሓየሉ እዮም ኢሉ። በዚ ኸኣ እቲ ቀዳማይ ሚኒስትር ኣብ ዝሃቦ መግለጺ፣ ኣባላት ፍሉይ ሓይሊ ናብ ምክልኻል፣ ስሩዕ ፖሊስ ወይ ፈደራል ፖሊስ ንምእታው ዝብል ኣጀንዳ ንነዊሕ እዋን ተሓሲቡሉን ይምከረሉን ከም ዝነበረ ኣመልኪቱ ኣሎ። እዚ ይኹን እምበር ኣብ ክልል ኣምሓራ ዝርከቡ ከም ሰልፊ ዜጋታት ንማሕበራዊ ፍትሒ ኢትዮጵያ፣ ባልደራስ ከምኡ ድማ ኣብን ዝኣመሰሉ ፖለቲካውያን ሰልፍታት ነቲ ብፈደራል መንግስቲ ዝሕሰብ ዘሎ ምፍራስ ፍሉይ ሓይሊ ክልላት ህዉኽ ስጉምቲ ብምባል ተቃውሞኦም ዝገልጹ ዘለዉ ኮይኖም፣ ኣብ ዝተፈላለያ ከተማታት ክልል ኣምሓራ ሰላማዊ ሰልፍታት ክካየድ እንከሎ፣ ኣብ መንጎ ዕጥቆም ምርካብ ዝኣበዩ ኣባላት ፍሉይ ሓይልን ሰራዊት ፈደራልን እውን ኣብ ገለ ከተማታት ምልውዋጥ ተኹሲ ከም ዝነበረ ተሓቢሩ ኣሎ። ኣብ ትግራይ ኲናት ድሕሪ ምጅማሩ ኣብ ትሕቲ ቀይዲ ዝጸንሑ ኣባላት ሰራዊት ፈደራል ዝነበሩ 1500 ዝበጽሑ ተጋሩ ከም ዝተፈትሑ ተገሊጹ። ኣብቲ ብናይ ትግራይ ማዕከናት ተዘርጊሑ ዘሎ ዜና ልዕሊ 1500 ዝበጽሑ ተጋሩ ኣባላት ሰራዊት ፈደራል ነበር ካብቲ ተኣሲሮምሉ ዝነበሩ ቤት ማእሰርቲ ምዕራብ ኣባያ ደቡብ ኢትዮጵያ ተፈቲሖም ከም ዘለዉ ተገሊጹ። ብጀካ እዚኦም እውን ልዕሊ 2000 ዝበጽሑ ኣባላት ሰራዊት ፈደራል ዝነበሩ ተጋሩ ካብቲ ኣብ ክልል ሶማል ካብ ርእሰ ከተማ እቲ ክልል ጅግጅጋ ኣብ ናይ ቀረባ ርሕቀት ዝርከብ ጉርባሳ ዝበሃል ቤት ማእሰርቲ ተፈቲሖም ከም ዘለዉ ተገሊጹ። ተገሊጹ። እዞም ሕጂ ተፈቲሖም ዘለዉ ኣባላት ሰራዊት ፈደራል ዝነበሩ ተጋሩ ኣብ መንጎ ላዕለዎት መራሕቲ ትግራይን መንግስቲ ፈደራልን ድሕሪ ዝተኻየደ ን6 መዓልታት ዝቐጸለ ዝርርብ ከም ዝኾነ እውን ተገሊጹ ኣሎ። ይኹን እምበር ክሳብ ሕጂ ኣብ ምዕራብ ኣባያ ዝርከቦም ኣብ ከም ደዴሳ፣ ታጤቅ፣ ወንዶ ጢቃ፣ ጥቁር ውሃ ከምኡ ድማ ኣብ ካልኦት ቦታታት ኣብ ዝርከቡ ቤት ማእሰርቲ ክሳብ ሕጂ 17,000 ዝበጽሑ ኣባላት ሰራዊት ፈደራል ዝነበሩን ጥሮታ ዝወጹን ኣባላት ሰራዊት ፈደራል ነበር ተጋሩን ኣብ ትሕቲ ቀይዲ ከም ዝርከቡ ተገሊጹ ኣሎ። እዚ ከምዚ ኢሉ እንከሎ ከዓ ሓንቲ ዘ ኢስት ኣፍሪካ ዴይሊ እትበሃል ማዕከን ጸብጺባቶ ከም ዘላ መንግስቲ ፈደራል ነቶም 17,000 ዝበጽሑ ኣብ ትሕቲ ቀይዲ ዝርከቡ ኣባላት ፈደራል ዝነበሩ ተጋሩ ንኽፍትሑ ገበን ጌርና ዝብል ሰነድ ክፍርሙ ይሕተቱ ከም ዘለዉ ገሊጻ። መንግስቲ ፈደራል ከዓ ንማጀር ጀነራል በላይ ስዩም ነቲ ጉዳይ ከካይድ ስልጣን ሂብዎ ከም ዘሎን ኣብዚ እዋን ከዓ በቲ ሜጀር ጀነራል ዝምራሕ ልኡኽ ጉጅለ ናብ ዝተፈላለዩ እቶም ተጋሩ ተኣሲሮምሉ ዘለዉ ኣብያተ ማእሰርቲ ይበጽሑ ምህላዎም ሓቢራ። ከም መግለጺ ናይዛ ማዕከን እቲ ክፍርምዎ ዝድለ ዘሎ ሰነድ ክትፍትሑ እንተደሊኹም ምስ ህወሓት ብምትሕብባር ንሰራዊት ፈደራልን መንግስቲ ኢትዮጵያን ከም ዝጠለምኩም ብወግዒ ክትኣምኑ ኣለኩም ዝብል ከም ዝኾነ ተግባራትካ እንኮ ምኽንያት ምእሳርካ ምንባሩ እውን ክትኣምን ኣለካ ዝብል ጽሑፍ ከም ዝርከቦ እውን ሓቢራ ኣላ። ብተወሳኺ እቲ መንግስቲ ፈደራል ናብቶም ቤት ማእሰርታት ዝለኣኾ ነዚ ጉዳይ ዝከታተል ዘሎ ኣካል እቶም ተኣሲሮም ዘለዉ ኣባላት ሰራዊት ፈደራል ነበር ተጋሩ ነቲ ቀሪብሎም ዘሎ ሕቶ እንድሕር ነጺጎሞ ካብ 2 ክሳብ 3 ዓመታት ዝበጽሕ ተወሳኺ ማእሰርቲ ክገጥሞ ከም ዝኽእል የፈራርሕዎም ምህላዎም ክትገልጽ እንከላ እቶም እሱራት ግና ብሓባር ነቲ ክፍርምዎ ዝቐረበሎም ሰነድ ከም ዝነጸጉን እቲ ናይ መንግስቲ ፈደራል ልኡኽ ከኣ ነቲ ሰነድ ኣመሓይሹ ደጊሙ ኣብ ዘቕረበሉ እዋን ህወሓት ኣበጋሲ ናይቲ ግጭት ስለ ዝነበረ ንስኻትኩም ኣብ መስርሕ እቲ ኲናት ንህወሓት ደጊፍኩም ከም ውጽኢቱ ድማ ብሰንኪ ሳዕቤን ተግባራትኩም ኣብ ቤት ማእሰርቲ ኣለኹም ዝብል ዝተመሓየሸ ጽሑፍ ዘለዎ ሰነድ ከም ዘቕረቡሎምን እቶም እሱራት ግና ንዕኡ እውን ነጺጎሞ ከም ዘለውን እያ ዘ ኢስት ኣፍሪካ ዴይሊ ሓቢራ ዘላ። ሓደ ካብቶም እሱራት ከኣ ከም ኣባላት ሰራዊት ፈደራል ንሃገራዊ ረብሓ ኢትዮጵያን ህዝባን ኢና ንከላኸል ነይርና፣ ንኢትዮጵያ ክንከላኸል ኢና ቃለ ማሕላ ጌርና እምበር ንሓደ ፖለቲካዊ ሰልፊ ኣይኮንናን ክብል ነቲ ዝቐርበሎም ሰነድ ክነጽግ እንከሎ ካልእ እሱር ድማ እቲ ወቐሳ ኣብ ልዕሊ ህወሓት ጥራሕ ክኸውን የብሉን፣ ማእከላይ መንግስትን ካልኦት ተቃወምቲ ውድባትን ሓዊሱ ኩሎም ፖለቲካውያን ውድባት ኣብቲ ውግእ ኣበርክቶ ነይርዎም እዩ። ናብ ህወሓት ጥራሕ ኣጻብዕቲ ምምልካት ነባሪ ፍታሕ ኣየምጽእን ክብል ነቲ ክፍርምዎ ቀሪብሎም ዘሎ ሰነድ ተቃዊሞሞ ከም ዘለዉ እያ እዛ ማዕከን ጸብጺባ ትርከብ። ከም ዝዝከር ኣብ ዝሓለፈ ዓመት ወርሒ ታሕሳስ ዋሽንግቶን ፖስት እትበሃል ኣሜሪካዊት ማዕከን ጸብጺባቶ ከም ዝነበረት ኣብ ሓደ ኣብ ደቡብ ኢትዮጵያ ዝርከብ ምዕራብ ኣባያ ዝበሃል ቤት ማእሰርቲ ተኣሲሮም ካብ ዝነበሩ ተጋሩ 83 ካብኦም ድሕሪ ዝተፈጥረ ዕግርግር ብጃምላ ከም ዝተቐትሉ ሓቢራ ነይራ እያ። ብ6 ሚያዝያ ምሸት ኣብ ከተማ ባረንቱ ኣብ ኤርትራ ኣብ ዝርከብ ዕዳጋ ላኻን ውጽኢቱን ብዘጋጠመ ሓደጋ ባርዕ ኣብ ንብረትን ትካላትን ከቢድ ጉድኣት ወሪዱ። በቲ ባርዕ 20 ትካላት ምስ ሙሉእ ንብረቱ ከም ዝተሃመኾ ዝተሓበረ ኮይኑ፣ ጠንቂ ናይቲ ባርዕ ንምፍላጥ ከኣ መርመራታት ይካየድ ከም ዘሎ ተገሊጹ። ብመሰረት ወጺኡ ዘሎ ዜና፣ በቲ ዘጋጠመ ባርዕ ኣብ ህይወት ሰብ ዝወረደ ጉድኣት የለን ተባሂሉ ኣሎ። ነቲ ባርዕ ኣብ ምጥፋእን ናብ ካልእ ከይልሕም ኣብ ምቁጽጻርን ኩሎም ወገናት ባረንቱ ተወሃሂዶም ልዑል ኣስተዋጽኦ ከም ዝገበሩ ተገሊጹ። ሓላፊ መርመራ ገበን ገብረ መስቀል ዑቕባይ ኣብ መወዳእታ ኣብቲ ዞባ ዝበዝሐ ኣባይቲ ብውጽኢት ላኻን ሳዕርን ዝተሰርሐ ብምዃኑ፣ ሕብረተሰብ ኣብ ኣጠቓቕማ ሓዊ ኣዝዩ ጥንቁቕ ክኸውን፣ ኣትከኽቲ ሽጋራ ድማ ሸለልትነት ከወግዱ ተላብዩ። ፕሬዚደንት ግዝያዊ ምምሕዳር ትግራይ ጌታቸው ረዳን ካልኦት ኣመራርሓን ኣብ ከባቢ 70 ካሬ መቐለ ተዓቒቦም ዝርከቡ ተመዛበልቲ ከም ዝበጽሑ ተገሊጹ። እቶም ተመዛበልቲ መድሃኒት ኮነ ሰብኣዊ ሓገዝ ብእዋኑ ስለ ዘይበጽሖም ኣብዚ ሕጂ እዋን ኣብ ተደራራቢ ጸገም ወዲቖም ከም ዝርከቡ ነቶም ዝበጽሕዎም ኣባላት ግዝያዊ ምምሕዳር ትግራይ ገሊጾም። እቲ ዘለውዎ ኣጸጋሚ ኩነታት ዝፍታሕ ናብ መረበትና ምስ እንምለስ እዩ ዝበሉ እቶም ተመዛበልቲ፣ ግዝያዊ ምምሕዳር ትግራይ ናብ መረበቶም ክምለሱ ብዕቱብ ክሰርሕ ይግባእ ክብሉ ሕቶ ኣቕሪቦም። ፕሬዚደንት ግዝያዊ ምምሕዳር ትግራይ ጌታቸው ረዳ እቲ ዝበጽሖም ዘሎ ጸገማት ከይተሰምዖም ከም ዘይተረፈ፣ እንተኾነ ግና ሕጂ ምስ መንግስቲ ፌደራል ተጀሚሩ ዘሎ ልዝብ ስዒብዎ ዝምዕብል ዘሎ ሰላም ይሕየልካ እንዳቐጸልካ ጸገማቶም ክፍትሓሎም ምዃኑ ተዛሪቡ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።